ብላዕቲ ውዳቕ ሓለይቲ ህዝቢ ትግራይ ክመስሉ ቁስሊ ህዝቢ ትግራይ ፀሓይ ኣውቂዖም ደሞዝ ይኽፈልሉ ነይሮም። ሎሚ ግና ከምኡ የለን ኣይክህሉን ድማ ይብል ኣለኹ። ዓይኒ ዋሪ ሒዝቦልለይ ዘይትምኖ ከሽዋሓለይ ባህሊ ወለዳ ተኸዳኒና። Oh my God. Yo, what's up? ሰላም ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ እያ። እኳዓ ንበዓል ፋሲካ ብሰላም ብደስታ ኣውፅሐኩም ኣሕዋት። እስኪ ኣሕዋት፣ ናይ ሎማዓንቲ ቪድዮና ኮን ንዓኹም ምሳኹም ዝራነይና ደስ ዝሃሉ ቪድዮታት እኒው። ሓደሽ ቤተሰብ ተሃሊኹም ኩለኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ዘትመችኩም ላይክ ላገርኩም ጀምሩ ኣሕዋት። እስኪ ንኸይድ ላብ ቪድዮና ኣሕዋት። እስኪ ኣሕዋት፣ ከም መጀመሪ ቪድዮና ኮን እስኪ ብዛብ ዘለላ ሓንቲ ደስ በሃሊት ቪድዮ እኒሃ። እስኪ ናይ በዓል ትመስል። እስኪ ንሪኣ እታ ቪድዮ ኣሕዋት። እዚኣ ኣውደ ዓመት እዚኣ ኢደይ ብዘይካ ዓፅሚ ቴሌፎን ኣይሕዘላን እየን ኢለ ምስ ከብደይ ተመባፂዐ ከተማ ይኸይድ። እሺ። ሓንቲ ሰበይቲ ብማዕዶ ሪኣስ ሓበሻ ዲኻ ትብለኒ። ኖ ኖ፣ ጸሊም ቻይናዊ እምበር ገለ ኢለያ። ደሓር ሃዝባንደይሲ ናይ ኣውደ ዓመት ችክን ስለ ዝደለየ ቸርች ይኸይድ ኣለኹነ፣ ንህለካ ኣድረስ ገዛ ከይድካ ንጓለይ ከመይ ስጋ ደርሆ ከም ዝስራሕ ኣርእያ ኢኻ ትብለኒ። ኣብቲ ገዛ ምስ ከድኩ ሕጂ ሽግር ተረኺቡ። እሺ። እታ ጓላ ትግርኛ ትበሃል ዘይትፈልጥ። "How do you cook the chicken?" ትብለኒ። "First you dye the chicken" ይብላ። "After ከ hot water፣ after ከ chicken inside, chicken outside ክንቲት፣ chicken inside outside ክንቲት፣ after ከ" ይብለኒ። "Chicken cut in 12፣ ኣብ 12 ምቐልዮ ኦሪጂናል ስጋ ደርሆ ክኾነላ" ኢለ። ደሓን ትእቶ ኣብ 12 መቒላ ጸብሒ ሰሪሓ። ግን እቲ ሽግር እንታይ ኮይኑ ኣሎ ሕጂ? ክልተ እዝኒ፣ ዓይኒ፣ መልሓስ ወሳሲኻ ኣብ 12 ኣብፂሓታ ዘላ። ኣቦኣ ክሕጎሰላ እዩ። "I am proud" ክብላ እዩ ብቻይና ገይሩ። እዚኣ ንዓኻ በዓል ይቐንዐትካ እዩ። ኣሕዋት፣ ካብዚኣ እኳ ትምሓረና ላልና። እስኪ ንቐፅል። ዋ፣ ኣውደ ዓመት ምድሪ ደፊንካና ክትውዕል ተዋሒጥልካ? እንታይ እሞ ክገብር ደሊኽኒ? እስኪ ንገርኒ። ገለ ትገብር? ዋ፣ ናተይ ስድሓን፣ እዞም ቆልዑ ከይደንጉፁኻ ኣውደ ዓመት ምድሪ ደፊንካዮም ክትውዕል? እንታይ ኮይኖም ዝደፈኑ? ሻንኪሎም ሙሉእ ሽሮ ከሎ ኣብዚ ገዛ። ውይ። ኣታ። እናተረደእካ ጥራይ ኣውፂኻ ከይትኸውን ዘረባ። ወይስ መሊቑካ እዩ? እንታይ ኮይኑ ክመልቀኒ? ተደፊንና ከይንውዕልሲ ሽሮ ግበሪ ይብለኪ ኣለኹ። ኣውደ ዓመት ምድሪ ሽሮ ክሰርሕ? ዋ፣ ሰብ ክንደ ክብለኒ። ናይ ሰብ በዓል ይፈልጥ። ኣነ ናይ ነብሰይ ዝገብር። ድሓር ከኣ ኣብ ሎሚ ዓመት በጊዕ ዘይሓረድኩስ ክንዲ ዝዛረብ። ከምዛ ባዕልኻ ዝሓረድካስ ደይ ሎሚ በጊዕ ዘይሓረድና ትብል? ኣታ ስድራይ እኮ እዮም ሕማቕ ሪኦም ዝሓርዱልካ ነይሮም። እሞ እቲ በጊዕ እኳ ኣብ ገዛ እዩ እምበር ኣብ እንዳ ስድራኺ ኣይኮነን ዝሕረድ ነይሩ። ድሓር ከኣ እንታይ ኮይኖም እቶም ስድራኺ ዘይኣምኑ? ስድራይ ደኣ እንታይ ገይሮምኻ? ሕማቕ ኣልሚዶም ክህልዩና። ዓመት ዓመት በጊዕ ይሰዱልና ነይሮምስ ኣብ ሕጂ በጺሖም ክጎርፉና ኬፍ ዘይብሉ። ረብሪቦም ኣታ ዒፍ ኢልዎም። ልዕሊ ናብርኦም እኮ ዋጢጥ ናይዚ ገዛ ከቢድዎም። እሞ እዚኣ እኳ ካብ መጀመርያ እዮም ጎርፍዋ ነይሮም። ብቐደሙስ መን ዶ ከብዶም ረጊጾም? ሕማቕ ሪኦም ኣታ ጓሎም ከም ስኳፕል ሕልምልም ምስ በለት ናይ ስጋ ኮይና። እሞ ዘልመዱና ከኣ ጎርፎ ኣይነበሮም። ኣውዒሉ ዘይማስ እኳ ኣይብርሃን እዩ። ናተይ ትሓፍር እንዲኻ? እቲ ፈጣሪስ ቁሩብ መሰከፍ ዶ ገይሩልካ ኸውን? እንታይ ኮይነ ዝሓፍር? ጽቡቕ ዶ ሕጂ ቆልዑ ዝለመድዎ ስኢኖም? ንዓኻ ዘይኮኑ ደቅኻ ቁሩብ ክትዋሳወስ ኣይትኽእልን? ኣዎ፣ ኣዎ፣ ኣዎ። ግደፍ፣ ግደፉ። በዓል ተኾይኑማ ቢያንስ ዝኾነ ስጋ ነገር ተድልያ ኣሕዋት። ደጉዋ ክሳብ ዝነጽሕ የብልናይ። ንቐጽል እስኪ። ኣወዳት። ሓበሻን ሪሌሽንሺፕ፣ እሺ። ኣወዳት፣ ከመይ ጌርኩም ዝመረጽኩማ ጓል ኣብ ፍቕሪ ተእትውዋ? ቀዳማይ፣ እሺ። ንጾታዊ ርክብ ኣይትታወኹ። ምኽንያቱ ዝበዝሑ ወዳት ኣብቲ መጀመርታ ንሱ እዩ ዕላምኦም። እሳ ኸኣ ከምኡ ምዃኑ ትፈልጥ እያ። ሶ ካብ ኩሎም መሪጻ ልባ ክትከፍተልኩም እንድሕር ኮይና ንስኹም ታዋ ከም ዘይብልኩም፣ እቲ ቀንዲ ናትኩም ዕላማ ንዓኣ ንምልላይ ምዃኑ እንድሕር ፈሊጣ ትኣምነኩም እያ። ሶ ካብ ኩሎም መሪጻ ንዓኹም እያ ልባ ትኸፍተልኩም። ክልተ፣ ብፍላይ እቶም ኣብ ሶሻል ሜድያ ትላለዩ ሰባት ኣብቲ መጀመርታ፣ እናተማርና፣ እናተማርና እስኪ። ሃይ ሽኮይና፣ ሃይ ጽብቕቲ፣ ባናል ዝኾነ መሰጅ ኣይትጽሓፉላ። ምኽንያቱ ብዙሓት እዮም ከምኡ ኢሎም ዝጽሕፉላ። ሶ ብፍሉይ ዓይና ክትጥምተኩም ድሕር ትደልዩ ኮይንኩም ፍሉይ መሰጅ፣ ኦሪጂናል መሰጅ እሞ ጽሓፉላ። ካብ ኩሎም መሪጻ ንዓኹም ክትምልሰልኩም እያ። ሰለስተ፣ ሞር ኣዛርብዋ። ምኽንያቱ ንሕና ሞር ክንዛረብ ከለና ሞር ልብና ንኸፍት። ሶ ሞር ኣዛርብዋ። ሞር ክትዛረብ ከላ ምሳኹም ብዙሕ ሕቶታት ሕተትዋ። ሞር ከም ትዛረብ መግበርዋ። ሞር ምሳኹም ክትዛረብ ከላ ሞር ልባ ክትከፍተልኩም እያ። ሞር ልባ ክትከፍተልኩም ከላ ሞር ከተፍቅረኩም እያ። ኣርባዕተ፣ ኣስሕቕዋ። ምኽንያቱ ጓል ደስሕቓ ወዲ እያ ትፈቱ። ብሓፈሻ ደቂ ሰባት ሕጂ ንሕና ክንስሕቕ ከለና ልብና ክፈት እዩ። ሶ ሞር ከተስሕቕዋ ከለኹም ሞር ክትፈትወኩም እያ። ስኢለን እዮም እውን ዝስሕቓ፣ መብዛሕትኤን ኣሕዋት ስኢለን እየን ዝስሕቓ። ማለት ለየስሕቕ ነገር ዝኾነ ዝኾነ ኢልካ ስኢላ ትስሕቕ። እንታይ እዩ እዚ ነገር እዚ? ኣዋልድ ኣነ ማለት ኣብ ብዙሓት እኒኦ እዩ። እሱ ኢለን ይስሓ። ዝኾነ ዝኾነ ተናጊርካስ ለየስሕቕ ትስሕቕ። እዚኣ ወደሓንኩም ተሃዊኸ ከለኹ ሪኢኹም ዶ? ግን ዋላ ንዓኹም የደሓልየልኩም ሽኮሪናታት። ሟ። ንባዕላ እያ ደልያ፣ ማለት ንሳ ንባዕላ ሲንግል እያ፣ ንኣሕዋት። እሺ፣ ቀጽል እስኪ። መቸም ሕቡሽ ንቖልዓ ኣይትገድፉ፣ ንዓቢ ኣይትንሕፉ። ንዝረኸብኩሞ ኢኹም ኮመንት ትጽሕፉ። እስከ ቪድዮታት ናይዚ ቆልዓ እሞ ንርኣየን። ሕቡሽ ኣብ ነፍሲ ወከፍ ቪድዮ ዝጸሓፎ ኮመንት ከንብበልኩም እየ። ደለይቲ ክበዚሖም ንዓኺ ዝሃርፉ። ኣታ ቀሰል ተረጋጋ፣ ንቢቢ ቀሰል። ስምኪ ካብ ምጽዋዕ ፍጹም ዘየዕርፉ። ተጫረተይ በዚሖም እንታይ እዩ ዝግበር ኣብ ዝባን ማለት ለዓይሉ ስረይዎ ነብሱ ወዲኣ ምስኪናይ። ፍቕርኺ ከቢረ ኸይነብር። ነዛ ነብስኻ ፍቕሪ ተወሲኽዋ ደኣ ኣይትወጻን ኢኻ ዘ። ዋይ ወደይ፣ እንታይ ጌርካ? እስኻስ ዘይትማሃር፣ ንዓይ ዘይገብረለይ። ዋይ ግዜ፣ እስኻ ኸኣ ድሮ ኣፍቂርካስ ተቓጸጽቲ በዚሖምኻ። እዛ ወደይ፣ ሸንካ ደቅስ ኣብ ማሕለኻ ከይትኣቱ። ጽናሕ እማ ጽናሕ፣ ከረሜላ ክገዝኣልካ እየ ክትድቅስ። ኣብ ቲክቶክ ኣሕሊፍዎ ዕድመ ንእስነቱ ተባሂሉ ከይድረፈልካ ዝፈቱ። ሕቡሽ መስመ የላይ። ዋ፣ ኣብ ቲክቶክ እስኪ ናቕጽል እስኪ ሓዋት ላብ ቪድዮና። ኣታ ስምዑለይ ይብለና ኣላ ኣዲ ሃይማኖቱ ሻዕብያ እዩ። እስኻ ሙስሊም ዲኻ ክርስትያን ኢኻ? ኣነ ሃይማኖተይ ሻዕብያ እዩ። ወይ ሃይማኖት ሻዕብያ ከሎ ድዩ? በስመ ኣብ ወመንፈስ ቅዱስ። ሃይማኖት ዝገበርና ኣለና። እታ ሻዕብያስ ከም ሃይማኖት ኣዳፕት ዝገበርና ሰባት ኣለና። እንታይ ዓይነት ክዳን ኢኹም ትኽደኑ? እዚ ከምዚ ናይ ደስ ዝበለና ናይ ኤርትራ ባህላዊ ክዳናት ንኽደን ማለት እዩ። እዮም ሻዕብያ ንበሃል። ኣፈላላይ ኣይንፈልጥ፣ ዓሌት ኣይንፈልጥ፣ ሃይማኖት ኣይንፈልጥ፣ ሻዕብያ ጥራሕ ኢና ንፈልጥ ንሕና። ንሎማዓንቲ ራሻይዳ እዩ። ራሻይዳ እዩ ንሎማዓንቲ። እስኪ ሓሳብና ኮመንት ንጻሕፍ ኣሕዋት። ኣብዚ ከዓ እስኪ ኣነ ከም ሎም ስሒቐ ይፈልጥ ይብለና ኣሎ። God have mercy. ናተይ ኮነት እዩ፣ እዛ መኪና ናተይ ኮነት እዩ። ኣብ ናሰብ ይሳለይ። ወዲ ኪረስ። ሽፌር ንሸለ ይጸንሕ። ማለት ወዲ ኪረስ ንሸለ ይጽበዩ ቢያንስ ሓንቲ ደቂቃ እኮ እያ ነይራ። ኧረ በስመ ኣብ። ርጉም ዝኾነ ሽፌር ከጋጥመካ ተሎ፣ ሓሳድ ዝኾነ ሽፌር፣ ማለት ሓበሻ ክኾን እኒሄዎ፣ እዚ ወዲ ሓበሻ ክኾን እኒሄዎ፣ እዚ ሽፌር። ዋ። እስኪ ንቐጽል ኣሕዋት። ቆላጉል ሳሕል። እስኪ ኣብ ቆላጉል ሳሕል ዘመች ባርያም። ቆላጉል ሳሕል። ክትኮይ ርኤከ። ወዛም ጓ ሳሕላይ። ተጋዳሊትኸ። ኣሕለይ። ተጋዳሊትኸ። ዝሓለፍናዮም እዋናት። ምሳኸ። ምሳኸ ኾየ፣ ምሳኸ። ክትሓልፉ ርኤከ። ወዛም ጓል ሳሕለይ። ጋማ ለለልክስከ። ወዛም ጓል ሳሕለይ። ተጋዳሊት። እሺ፣ ሊፕሲንግ ከይትኻላይ እኔ ኣሕዋት፣ እስኪ ንቐጽል እስኪ። እሺ፣ ኣብዚ 2000 የጥንቱ ትለና ኣላ። ናይ ቀደም። ሓበሻ ኣለኹም ዶ? ረኣይ በሉ፣ ካልሲሲ ካበይ ናበይ እንዳማዕበለ፣ እንዳተራቐቐ፣ እንዳሰልጠነ ኣበይ በፂሑ ከም ዘሎ ረኣይዎ። ብጀካ ንስኻትኩም ኣብ ዘለኹም መቆሪኹም ዘለኹም ንድሕሪት። መዓዝ ኢኹም እንደ ትስልጥኑ፣ መዓዝ ኢኹም እንደ ትቕየሩ? እቱም ሰባት፣ ዋይ፣ ሎምስ ካልሲ እዚኣ ንባዕልኺ እያ፣ ማለት ንጸንሐ ካልሲ ቀዲዳ ጌራታ። ወይ ጓንቲ እኒኦ፣ ሓቲ እስክሬዮ። ማለት ኣብዚታት ስረዮ። ሓቂ ንምንጋር ኣብዚታት ረዮ። ዝበዝሕኩም ካብዚ። 2030 ንመጽእ። My goodness. እሺ። ንቐጽል እስኪ ድምፃዊት መረብ። ስነ ጥበባዊ ነብስሄር ኣብርሃም ኣፈወርቅን ናይ ስነ ጥበባዊ ነብስሄር የማነ ባርያን እየ ዝደርፍ ነይረ። ሕጂ ናይ የማነ ባርያ ከስምዓኩም እየ፣ ስለ ዝፈትዎ፣ ካብ ናይ ክልቲኦም ሓደ እዮም ማለት እዩ። ኣይኮንኩን ነባዒት፣ ነቢዐ ኣይፈልጥን፣ ንፈውሲ ማዕላውን ጀለማ ኣይበልን፣ ንዓኻ ምስ ኣፍቀርኩ ፍጹም ኣየዕረፈን፣ ዝርንዛሕ ነብዕ የዕንተይ ነጽፍን። ናይ ብሓቂ። ኧረ ቤት ተጣቕዕለይ። ናይ ብልቢ ገለ ዓይነት ኣይተጸበቑን። ብረበይ ከም ሰብ፣ ሓደ ሕቶ ክሓተኪ ደስ ምበለኒ ነይሩ። ደርፊ ካብ ሃንደበት እንዲ ትደርፊ ጽቡቕ። ከም ኣብ ሕቶ ሓቲትኪ ኣርእስቱ ዕድል ሃባ። ተዓጽዋ ኣለኻ። ማለት ዕድል ተሃባ። ተዛረበትካ ከለኻ ስእሊ ኮሎ በዚ። ኦኬ፣ ሕራይ። ክኣቱ እዩ ማለት እዩ፣ ሳመይ። ኦኬ፣ ሕራይ። ግድን እኮ ኣይኮነን። ደሓን፣ ንተሓላሎ እንዶ። ሓደ ናይ ኣብርሃም ኣፈወርቅን ናይ የማነ ባርያን ምሽላ፣ ናይ የማነ ባርያ ከስምዓኩም እያ ኢላ ነይራ። ኦኬ። ኣነ ወይ። ናይ መን ደሪፈ ሽዑ? ኣነ ወይ። ሄለን መለስ ደሪፍኪ ሽዑ። ሽዑ ኣንበርኻ? ናይ መን? ናይ ሄለን መለስ። እዋ። እዋ። ናይ ባርያ ከስምዓኩም እየ ምሽላ? ተቐዲምካ ዝሰኣልካ? ኣይኮንኩን ነባዒት ከኣ ናይ ሄለን መለስ ደሪፋ። ኣብቲ ድምፃዊት መረብ። እሺ፣ ንቐጽል። ሰላም፣ ሰላም፣ ክቡራት ተዓዘብትና፣ ምሳኹም ዘለኹ ጋዜጠኛ ነሽነሸ ካብ ሃገረ ጀርመን። ኦ፣ ሶሪ፣ ሶሪ፣ ሶሪ። ኣታ ኣነ እባ ኮመንታተር እየ። ሰላም፣ ሰላም፣ ምሳኹም ዘለኹ ሓውኹም ኮመንታተር እየ። ሎሚ እቲ ውሩይ ጋዜጠኛ ናይ ደርሆን ናይ ኣድጊን ዜና ሰሪሑ ኣሎ። እታ ቪድዮ ምራእይዋ፣ ናይ ሕቡሽ ኮመንት ከንብበልኩም እየ። እዛ ትርእይዋ ዘለኹም ደርሆ ሺነይ ትበሃል ማለት እዩ። ብዕለት 6 ወርሒ 4 2025 ልክዕ ሰዓት 2 ካብ ገዛ ምስ ጠፍአት ክሳብ ሕጂ ስለ ዘይተረኸበት፣ ምናልባት ረኺበያ ዝብል ወይ ርእየያ ዝብል ተሎ በዚ ትርእይዎ ዘለኹም ቴሌፎን ደዊሎም ይሓብሩና ብምባል ዘርጊሖሞ ኣለዉ። ዝረኸባ ኸኣ 50 ዝረኸባ ርእይዎ 50 ፓውንድ፣ 50 ፓውንድ ዝረኸባ ኣለዎ። ስለዚ ዝረኸባ በዚ ይሓብር ክብለኩም ደሊ። ኣውደ ኣመት ኣኺላ ደኣ መን ክመልሰሎም? ሕቡሸይ ብፍላይ ተረኺብና። ኣምላኽ ምሳኣ ይኹን። እወ ወደይ፣ ምስ ዘቐነ ኢስተር ከኣ ተሰኪፍ። እዋይ ወላዲ ረኺብዎ ዘሎ። ኣሕ። ሓቅኻ ወደይ። ናይ ደርሆ ከኣ ጀሚርካ ሕጂ? ተረኺበያ ንፋስ ስጋ ክገብራ። ኣሕዋት ሕቡሸ ምሳተይ ሰበይ። ኣብ ሊብያ መጺኣ ኣላ ነሹ። ከፊልኩም ውሰድዋ። 5000 ዶላር እዩ ሕሳባኻ። ኦኬ። እሺ፣ እሺ፣ ንቐጽል እስኪ። ደሓን ቢርከ። እሞ እዛ ኣይድያ። By the way, indirectly. ሕራይ፣ ሕራይ። ሲንግል ዲኺ? እወ፣ ሲንግል እየ። መን ዳብርሃካ? ኣነ ዘብርሃኪ ዋላ ብራሕ? ናይ፣ ኣነ ኣይደልን እየ። ንዓና? Thank you. ዋላ ንሕና thank you። ኣጋጣሚ ኮይና እምበር፣ ንሕና እውን ጸጊምና ኣይኮነን። ዘራእቲ። እንታይ ሓቲትካ እሞ? ኣይኮነ ኣጋጣሚ ኣብዚ ሲ ዝፈትኹ ክህሉ ክእሉ ኣጋጣሚ ኣለዎ ኣብዚ። ዘራእቲ። ገይርዋ። እሳ ምስ ኮምፒተር ንገለን፣ ምስ ኮምፒተር ትውዕል ዘራእቲ፣ እስኻ ኸ ድፍረትካ ይውዳእኒ። ንሕና ክሳብ ሎሚ ኣብ መዓኮርና ንቁጽ ሓደ ዝርከብ ስም እዚኣ ጥር ኢልካ ሰይትከውን። ኣነ ንቁጽ ሓደ ይብለኒ መዓኮርያ። ኣነ ነብሰይ ዕብየ ድርያ ኣነ። ኣገባብ ግበር በራሕ። ግርምባ ሓዳር መም ዝገበርካ ንቁጽ ሓደ ኣለዎ እምበር። ነብሎ እንድኹም ዘዕላል በራሕ። ነብላ እንድኹም። ዋ። ኣነ እዛ ኧረ ዘሮም። ጃጅ ኣይትግበሮም ዘሮም። ጃጅ፣ don't judge, please. ርዳእክሎ ድዩ? ኣይዱ፣ ኣይዱ ብርክቲ ርዳእክሎ። ኣሕ፣ ዘርኦም። ምንጪ ናይ ሰሓቕ። ኣሕ፣ ዘርኦም ይዓኽ። እስኪ ሓሳብኩም ኮመንት ላገርጽ ምሓት። ናጽር እስኪ። ኣብዚ ናይ ሓንቲ ሓበሻ ሓፍትና ምስ ጻዕዳ። ዝሓዝዋ ዳኽሞ ንኹሉ በሎ ግርም፣ ግርም። ኣሕ፣ ተሞችካ ወሮ። ኩሉ ግርም። ቁጺ፣ ቁጺ፣ ቁጺ። ክሳዳ ቁጺ፣ ቁጺ። ልዊ፣ ልዊ፣ ልዊ። በለድዋ ልዊ፣ ልዊ። እሱ እንዲ ልቆጸ የለ ሕዚ ኣሕዋት። ቁጺ፣ ቁጺ፣ ቁጺ። ኣሕ፣ ጻዕዱ፣ ተቓሊኒ ኣሕዋት እስኪ። ደንደን ብሉጽ መንእሰይ። ኣምላኽ ፈቒድዎ እንሻላህ እዛ ትመፅእ ዘላ ዓመት ኣምላኽ ፈቒድዎ ዓዲ ተትምለስ እታ ትገብራ ቀዳመይቲ ነገር እስከ እንታይ ምኾነ? ንኹሎም ዓድና ኣረገውቲ ዓበይቲ ስድራና ንኹሎም ነቶም ዓበይቲ ንኹሎም ኣኣብ ገዝኦም ከይደ ሰላም ኢለ ብርኮም ኢዶም ኣብ እግሪ ወዲቐ ሰላም መልኮም ንኹሎም ከላስ ናፍቖተይ መውፀእኩ መጀመርታ ብደይ ሸንዳሕዳሕ በቃ በጋባብ ክብሪ ከም ንናፍቖም ከም ነኽብሮም ክንደይ ጥዕመና ንዓና እንዳዕለልኩ ንሕና እውን ተሰዲድና ብዙሓት ኣሕዋትና ጸገም ከም ደሎ ኣብዚ ደገ ከምቲ ኣብ ኤርትራ ከለና ንሓስቦ ዝነበርና ከም ደሎ ተሓሳስብኦም እሞ በቃ ሓሳቦም ከኣኒ ካልእ ከም ድጎንፈና። ብላዕቲ ውዳቕ ሓለይቲ ህዝቢ ትግራይ ክመስሉ ቁስሊ ህዝቢ ትግራይ ፀሓይ ኣውቂዖም ደሞዝ ይኽፈልሉ ነይሮም። ሎሚ ግና ከምኡ የለን ኣይክህሉን ድማ ይብል ኣለኹ። ስታሊን ይኹን ዝኾነ ትግራዋይ ክዕድሞ እየ እንተኢለ ዜና ኣይኮነን። ዜና ኣነ ንቶም ተጋሩን ምስ ተራኸብና እዩ ክጅምር። ስለዚ ዜና ተጀሚሩ ኣሎ። ንኺድ ናብ ጋሻናን ናብ መገሻናን ወዲ ሓወቦይ። ወትሩ ሃገረይ፣ ወትሩ ዝዓደይ፣ ወትሩ ሃገረይ፣ ሃገረይ፣ ሃገረይ እየ ዝብላ፣ እየ ዝብላ። ዓዲግራት፣ ዓዲግራት፣ ዓዲግራት። ዓዲግራት፣ ዓዲግራት፣ ዓዲግራት። ነፍሲ ወከፍ መድረኽ ናቱ ቅርፂ እናፈጠረ ዋጋ ኺኑና እንዲዩ በብተራ በብረ ክፀባፀባ ይጎይን ሓሳብ ከወራርዱ ፍራም ኣለዎ ታሪክ። ኣሕዋት ቪድዮ ብቻ ናይ ኣወል ስዒድ ከምቲ ዝሪእኹሞ እዩ ዝመስል ትግራይ ኣትዩ ምስ ናይ ትግራይ ፖለቲከኛታት ተራኺቡ ኣሎ። ኔክስት ደሞ ምስኦም ፖድካስት ገይረ ከቕርበልኩም እያ ይብል ኣሎ። እስኪ እቲ ቪድዮ ሓሳብኩም ኮመንት ላገለፅኩም ኣሕዋት። እስኪ ኣሕዋት ናይ መጨረሻ ቪድዮና ክኾን ብጣዕሚ ተሕዝን። ኣብዚ እኒኣ ቪድዮ እስኪ ሪእናያ ንመለስ ኣሕዋት። Her name was Asima Dawit. She was 15, just. This block of flats near Waterloo in South London. This is where her body was found yesterday in a lift. She'd been stabbed several times. ካብኣቶም ድማ ሎሚ ኣብ ሳውዝ ለንደን ዝተሰምዐ ኣዝዩ መሕዘኒ መሳቐቕን ዝኾነ ዜና ተሰሚዑ ኣሎ። ንሱ ድማ ኣብ ሳውዝ ለንደን ትነብር ኣርሴማ ዳዊት ዝተባህለት ጓል 15 ዓመት ኤርትራዊት ኣብ ሊፍት ብተደጋጋሚ ብካራ ተወጊኣ ሞይታ ከም ዝተረኸበት ተሰሚዑ ኣሎ። እዚ ድማ ዋላ እኳ መን ከም ዝገበሮ ሙሉእ ንሙሉእ ኣይፈለጥ፣ ኣዲኣ ንኣርሴማ ዳዊት ከም ዝበልኦ እንተኾይኑ ግን ቅድሚ ዝተወሰኑ እዋናት የፍቅረኪ እየ እንዳበለ ዘቸግራ ዝነበረ ሓደ መናእሰይ ከም ዝነበረን ብግዲ እንዳጎተተ ድማ ኢዳ ኣድሚዋ ከም ዝፈልጥ፣ ዋላ እኳ እቲ ኢዳ ዘድመያ ብፎቶ ንፖሊስ ኣመልኪተ ዝቐተላ ሰብ ድማ ንሱ ክኸውን ከም ዝኽእል ተዛሪባ ኣላ። ፖሊስ ለንደን ከም ዝበሎ ድማ እስካብ ከዚ ቀታሊ ኣርሴማ ዳዊት ከም ዘይተረኸበን ንተጠርጠርቲ ኩሎም ድማ ዝግባእ ምርመራ ክንገብር ኢና ኢሎም ኣለዉ። ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመፅእ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተዝመችኩም ላይክ ላገበርኩም ፒስ ይመችኩም ደቂ ዓበይቲ።